ሰላም ክቡራት ተኸታተልቲ። ኣክንዲ ኣብቲ ንዓኻ ኣዝዩ ዘገድሰካ ኣተኲርካ ምስራሕ፣ ብሎሚ ጽባሕ ነገራት ተወንዝፎምን ዋላ ሓንቲ ክትገብር ዘይትኽእል እንተ ደኣ ኣሊኻ፣ ናብቲ ዝደለኻዮ ኣይክትበጽሕን ኢኻ። ደራሲ ጋሪ ጆን ቢሾፕ፣ መታን ብቕዓትና ብምፍታሽን ኣብ ህይወት ዘለና ኣረኣእያ ብምምሕያሽን ንዝወጠናዮ ሸቶ ክንዕወተሉ፣ ነዛ ኣንፋክ ዩርሰልፍ እትብል መጽሓፍ ዝደረሰ። ንሎሚ ነዛ መጽሓፍ ብሕጽር ዝበለ ሒዘልኩም ቀሪበ ኣለኹ፣ ምክትታልኩም ይዕድም። ሓደ፣ ምስ ገዛእ ርእስና ክንላዘብ ከለና ጽቡቕ ንዛረብ። መጽናዕታት ከም ዝሕብርዎ፣ ኣብ መዓልቲ ኣስታት 50,000 ሓሳባት ኣብ ሓንጎልና ከም ዝመጹና እዮም። ነዞም ሓሳባት ከኣ ምስ ኣብ ዙርያና ዝርከቡ ሰባት ወይ ከኣ ምስ ገዛእ ርእስና ኢና እንዛረበሎም። እቲ ዘገርም፣ ካብ ምስ ከባቢና፣ ምስ ገዛእ ርእስና እነካይዶ ዝርርብ እዩ ዝበዝሕ። እዚ ዝርርብ ከኣ ንባህርያትናን ኣብ ህይወት ዘለና ርድኢትን ወይ ብኣሉታ ወይ ከኣ ብኣወንታ እዩ ዝጸልዎ። ንኣብነት፣ ምስ ገዛእ ርእስና ኣሉታዊ ዝርርብ ኣብ እንዛረበሉ፣ ከም "እዚ ካብ ዓቕመይ ንላዕሊ እዩ፣ ኣነ ነዚ ከተግብሮ ኣይክእልን እየ" ዝኣመሰሉ ዝርርብ፣ ንመዓልታዊ ተመክሮታት ህይወትና ብምድራት፣ ንእንወስዶም ውሳነታትን ስጉምትታትን ብኣሉታ እዮም ዝጸልውዎ። ብኣንጻሩ ኣወንታዊ ዝርርብ፣ ከም "እዚ ዓቕመይ እዩ፣ ኣነ ነዚ ክገብሮ ኣይጽግመንን እዩ" ዝኣመሰሉ ዝርርብ፣ ኣበርቲዕና ክንሰርሕን ንብቕዓትና ክንፍትሽን እዮም ዝሕግዙና። ብሕጽር ዝበለ፣ ምስ ገዛእ ርእስና እነካይዶ ዝርርብ ኣዝዩ ኣገዳሲ እዩ። ወይ ንቕድሚት ከም ንስጉም ይገብረና፣ ወይ ከኣ ንኸይንዓቢ ሓሊኹ ይሕዘና። ስለዚ ኣብ ዕለታዊ ህይወትና ኣወንታዊ ዝርርብ ብምጥቃም፣ ዓቕምና ክንፍትሽን ንብድሆታትና ብዝሓሸ መንገዲ ክንገጥሞምን ኢና ዘለና። ክልተ፣ ንቕድሚት ንኽትስጉም ድሉው ወይ ከኣ ፍቓደኛ ኩን። ዝኾነ ነገር ምጉንጻፍ ኣብ እንብገሰሉ፣ መጀመርያ ነዚ ነገር ንኽትጭብጦ ድሉው ዲኻ ኣይኮንካን ንነብስኻ ሕተታ። ሃብታም ክኸውን ዝጸልእ ሰብ የለን። ግና ነዚ ናብ ሃብቲ ዘብጽሕ ኣዝዩ ጽንኩርን መሪርን ዝኾነ ጉዕዞ ንኽትጓዓዝ ወይ ነዚ ሃብቲ ንኽተኻዕብት ዝኽፈል ዋጋ ንኽትከፍል ድሉው ዲኻ? ኣብዚ ጉዕዞ ንቕድሚት ኣብ እትስጉመሉ፣ ንዝገጥሙኻ መሰናኽላት ንኽትገጥሞም ከ ፍቓደኛ ዲኻ? እንተ ደኣ ድሉው ኮይንካ፣ እሞ ኸኣ እንተ ዘይተዓዊትካ፣ ማለት እንተ ወዲቕካ፣ ካብ ጌጋኻ ብምምሃር ንቕድሚት ሰጉም። ንገዛእ ርእስኻ ንቕድሚት ንኽትስጉም ድሉው ዲኻ ኣይኮንካን ደጋጊምካ ሕተታ። ድሉው ንኽትከውን ኩሉ ዝከኣለካ ግበር። ምኽንያቱ፣ ንሓደ እትብህጎ ነገር ንምጉንጻፍ ድሉው ክሳብ ዘይኮንካ፣ ዝገበርካ እንተ ገበርካ፣ ናይ ብሓቂ ድሌት ክሳብ ዘይሃለወካ፣ ነዚ ነገር ክትጭብጦ ኣይትኽእልን ኢኻ። ሰለስተ፣ ኣብ ኩሉ መዳያት ህይወትካ ክትዕወት ትኽእል ኢኻ። ዝኾነ ዓወት ብሓደ ሓሳብ እዩ ዝጅምር። ሓሳባትና ኣዝዮም ሓያላት፣ ንሸቶና ንኽንወቅዕ ዝሕግዙና መሳርሒታት ዋላ እኳ እንተኾኑ፣ ኮፍ ኢልካ ጽቡቕ ስለ ዝሓሰብካ ጥራይ ግን ትዕወት ማለት ኣይኮነን። እንተ ደኣ ኣነ ጽቡቕ ስራሕ፣ ናይ ውልቀይ ገዛ፣ ፍቕሪ ኣይግብኣንን እዩ ትብል ኮንካ፣ ነዞም ነገራት ንምጭባጥ ፈጺምካ ኣይክትፍትንን ኢኻ። እንተ ደኣ ዘይትፍትን ኮንካ ኸኣ ኣይክትዕወተሎምን ኢኻ። ስለዚ ኣነ እዚ ይግብኣኒ እዩ ኢልካ ሓሰብ። ነዚ ሓሳባት ተጠቂምካ ንዝመስረትካዮ ሸቶ ንምጭባጥ መደባት ኣውጽእ። ንዘውጻእካዮ መደባት ኣብ ንኣሽቱ ውጥናት ብምኽፋል፣ መዓልታዊ በብቕሩብ ንምዕማም ብምሉእ ኣድህቦኻ ስርሓሉ። ከምዚ ጌርካ ኣብ መዓልቲ ሓደ ስጉምቲ ንቕድሚት ብምግስጋስ፣ ኣብ ዝደለኻዮ ክትበጽሕ ዓቢ ተኽእሎታት ኣሎ። ኣርባዕተ፣ ንስምዒታትካ ተረዳኣዮም። ስምዒታትካ ንእትወስዶም ስጉምትታት ወይ ብኣወንታ ወይ ከኣ ብኣሉታ እዮም ዝጸልውዎም። ንኣብነት፣ ንሓደ ነገር ደስ እንዳበለካ ትሰርሖ እንተ ደኣ ኣለኻ፣ ነዚ ነገር ንኽትዕወተሉ ዓቢ ተኽእሎታት ኣሎ። እንተ ደኣ ደስ ዘይበለካ ኮይኑ ግን፣ ንኽትዕወተሉ ኣዝዩ ጸቢብ ዕድል እዩ ዘለካ። ዝኾነ ሕማቕ ስምዒት ንህይወትካ ብኣሉታ እዩ ዝጸልዎ። ስለዚ፣ ብሕሉፍካ ከየጠዓስካ፣ ብመጻኢኻ ድማ ከይተሻቐልካ፣ ኣብ ሎሚ ኮይንካ፣ ንስምዒታትካ ብግቡእ ብምርዳእን ብምቁጽጻርን፣ ንንጥፈታትካ ኣብ ምዕማም ንኽትዋፈር እዩ ደራሲ ኣብ ጽሑፉ ዝገልጽ። ሓሙሽተ፣ ንገዛእ ርእስኻ ተቖጻጸራ። ዳርጋ መብዛሕትና ኣብ ህይወትና ንግዜኡ ሓጎስ ዝፈጥሩልና ነገራት ምዝውታር ኢና ንመርጽ። ንኣብነት፣ ብዝኾነ ነገር ሕማቕ ምስ ዝስምዓና፣ ገዛእ ርእስና ካብ ቁጽጽርና ወጻኢ ትኸውን እሞ፣ ካብዚ ብምብጋስ፣ ጌጋ ዝኾኑ ስጉምትታት ከም መስተ ዝኣመሰሉ ነገራት ንወስድ። ወይ ከኣ፣ ሰባት ብዛዕባና እንታይ ይብሉን ይሓስቡን ብምሕሳብ ግዜና ነጥፍእ። እዚኣቶም ከኣ ብሓፈሻ ንህይወትና፣ ብፍላይ ከኣ ንጥዕናና ብምቁጽጻር፣ እቲ ክንነብሮ እንደሊ ህይወት ንኸይንነብር ይዕንቅጹና። ስለዚ እቲ እንብህጎ ህይወት ክንነብር እንተ ደኣ ኮይንና፣ ብዛዕባ ገዛእ ርእስና ዘለና ኣረኣእያ ብምምሕያሽ፣ ንእንወስዶም ጌጋ ዝኾኑ ስጉምትታት ብምቁጽጻርን፣ ነቲ ኣብ ህይወትና ክንገብሮ እንደሊ ካብ ምትግባር ድሕር ክንብል የብልናን። ሽዱሽተ፣ ሕልምኻ ንምጭባጥ ኣበርቲዕካ ስራሕ። ጽቡቕ ብምብሃግካ ወይ ብምሕላምካ ዝመጽእ ዋላ ሓደ ለውጢ የለን። ትሓልም እንተ ደኣ ኣሊኻ፣ ሕልምኻ ንምጭባጥ ኣበርቲዕካ ክትሰርሕ ኣለካ። ኣበርቲዕካ እንተ ደኣ ሰሪሕካን ጽዒርካን፣ ዘይከኣልን ዘይብጻሕን ነገር የለን። ኣብዚ ጉዕዞ ብዙሓት ጸገማት ክገጥሙኻ እዮም። ኣብዚኦም ግን ክትደሃል የብልካን። ዝወረደ ይውረድ፣ ሕልምኻ ንምጭባጥ ከይተሓለልካ ብምስራሕ ንቕድሚት ክትስጉም ጥራይ ኢኻ ዘለካ። ደራሲ ንዓወት ኣርኖልድ ከም ኣብነት ብምጥቃስ እዩ ከረድኣና ፈቲኑ። ኣርኖልድ ኣብ ኣውስትርያ ዝተወልደ ኮይኑ፣ ንሱ ኣሜሪካ ብምኻድ ተዋሳኣይ ክኸውን እዩ ነይሩ ሕልሙ። እዚ ቅድሚ ብዙሕ ዓመታት፣ ከምዚ ሎሚ ኣብ ነፍሲ ወከፍ ገዛ ቴሌቪዥን ዘይነበረሉ እዋን እዩ ዝኸውን ዘሎ። ኣብቲ ግዜ እቲ፣ ኣርኖልድ ንኣሜሪካ ብስእልን ፊልምን ጥራይ እዩ ዝፈልጣ ነይሩ። ኣብ ዙርያኡ ዝርከቡ ሰባት ንሕልሙ ኣይኣምንዎን እዮም ነይሮም። ንሱ ግን ኣብ ሕልሙ ስለ ዝኣመነን ከይተሓለለ ስለ ዝሰርሐን ናብ ኣሜሪካ ብምምጻእ ህቡብ ተዋሳኣይን ኣመሓዳሪ ካሊፎርንያን ክኸውን በቒዑ እዩ። ኣርኖልድ ንሕልሙ ከም ሕልሚ ጥራይ ይርእዮ ነይሩ እንተዝኸውን፣ እዚ ሕጂ በጺሕዎ ዘሎ ኣይምበጽሖን። ሸውዓተ፣ ዝኾነ ነገር ከይተጸበኻ ንዝወረደካ ምቕባል ተላመድ። ደራሲ ኣብ ጉዕዞ ህይወትና ውረድ ደይብ ከጋጥሙና ንቡር እኳ እንተኾኑ፣ ጠንቂ ናይቲ ጸገም ግን ትጽቢታትና ከም ዝኾነ እዩ ዝገልጽ። ዝኾነ ንጥፈት ኣብ እተካይደሉ፣ እዚ ብኸመይ ከምዚ ኮይኑ፣ ከምዚ ዘይኮነስ ከምቲ እዩ ክኸውን ነይርዎ ብምባል፣ ኣገባብ ኣሰራርሓና ክንቅይር ኢና ንረአ። ከም ውጽኢቱ ኸኣ ውረድ ደይብ የጋጥሙና። ህይወትካ ከምቲ ንስኻ ትጽበዮ ወይ ትደልዮ ክትከውን ክትሰርሕ እንከለኻ፣ እንተ ደኣ ኩሉ ከምቲ ንስኻ ዝደለኻዮ ወይ ዝተጸበኻዮ ዘይኮነ፣ ስለምንታይ እዚ ከምዚ ኮይኑ ብምባል ኣደዳ ጭንቀት ትኸውን ኣለኻ ማለት እዩ። ብሰንኪ እዚ ንዝጀመርካዮ ስራሕ ኣብ መፈጸምትኡ ኣብ ምብጻሕ እውን ብዙሕ ትሸገር። ኣብ ህይወት ኩሉ ከምቲ ዝሓሰብካዮ ኣይከውንን እዩ። ስለዚ ዝኾነ ንጥፈት ኣብ እትዓመሉ ከይተጸበኻ ንዝወረደካ ምቕባል ተላመድ። ንዝወረደካ ብምቕባልካ ሽግርካ ይፍታሕ ወይ ትሕጎስ ማለት ኣይኮነን። ግና ዝወረደካ ተቐቢልካ ሓላፍነት ብምውሳድ ምስ እትሰርሓሎም ንኽትቅይሮም ብዙሕ ኣይጽግመካን እዩ። ሸሞንተ፣ ንኻልኦት ምውቃስ ኣቋርጽ። መብዛሕትኡ እዋን ንኻልኦት ሰባት ክንወቅስ ኢና እንረአ። ግና ንኻልኦት ሰባት ብምውቃስ ዝመጽእ ዋላ ሓደ ነገር የለን። ደራሲ ቀንዲ ጠንቂ ውድቀትና ሓላፍነት ውድቀትና ዘይምውሳድ እዩ ይብል። ደቂ ሰባት ብተፈጥሮና ንጌጋታትና ኣይንቕበልን ኢና። እዚ ኸኣ ቀንዲ መለለዪ ዘይዕዉታት ሰባት እዩ። ኣብ ክንዲ ንጌጋታትና ብምቕባል ከነመሓይሾም ንፍትን፣ ንኻልኦት ክንወቅስ ኢና እንረአ። ሓደ ሰብ እንተ ደኣ ንጌጋታቱ ይኽሕድ ኣሎ፣ ካብ ጌጋታቱ ክመሃር ኣይክእልን እዩ። እንተ ደኣ ካብ ጌጋታቱ ዘይመሃር ኮይኑ ኸኣ፣ ኣብ ህይወቱ ክዓቢ እውን ኣይክእልን እዩ። ስለዚ ኣብ ህይወትና ዕዉታት ክንከውን እንተ ደኣ ኮይና፣ ንኻልኦት ሰባት ብዘይምውቃስ፣ ንጌጋታትና ብምቕባል ንኽነመሓይሾም ክንጽዕር ኢና ዘለና። ደራሲ ኣብ መወዳእታ፣ እንተ ደኣ ናይ ብሓቂ ንህይወትካ ክትቅይር ደሊኻ፣ ክትገብሮም ዘለካ ክልተ ነገራት ገሊጹ ይርከብ። ንሳቶም ከኣ፣ ቀዳማይ፣ ነቶም ኣብ ህይወትካ ዋላ ሓንቲ ዘየርብሑኻ፣ ግዜኻ ጥራይ ዘባኽኑልካ ዘለዉ ነገራት ኣወግዶም። እዚኣቶም ሸቶኻ ንኸይትወቅዕ ወይ ኣብ ዝደለኻዮ ንኸይትበጽሕ ዕንቅፋት ጥራይ እዮም ዝኾኑኻ። ካልኣይ፣ ተግባር ኩን። ነቶም ዝሓሸ ሰብ ክገብሩኻ ዝኽእሉ ሓሳባት ስጉምቲ ብምውሳድ ኣብ ተግባር ኣውዕሎም። እዞም ክልተ ነገራት ኣብ ህይወትካ ብምትእትታው ምስ እትሰርሓሎም፣ ናብ መገዲ ዓወት ከም ዘምርሑኻ ዘጠራጥር ኣይኮነን። ዝኸበርኩም ተኸታተልቲ፣ ካብ መጽሓፍ Unfuck Yourself ዘዳለኹ ሕጽር ዝበለ ጽሟቕ ነዚ ይመስል። ኣብዛ ቻነል ሓደስቲ እንተ ደኣ ኮንኩም፣ እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እናኣመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።